ዝጠመቱ ምድላዋት ውን ኣለውና ንኩሉም ሰላም ሲኹም ምድላዋትና ክትከታተሉ ዝዕድመኩም ምን ያፈወርቅ ዜና ከነቀድሚና ካብ ገብረ መድህን ናይ ከሰላ ከባቢ ሰበስልጣን ኣብ ዝሓለፈ ሰሙን ልዕሊ 40 ሬሳታት ምርካቦም ሓደ በዓል ስልጣን ሱዳን ኣፍሊጦም ኣብ መንጎ ክልቲአን ሃገራት ኣብ ዝርከብ ሩባ ሰፈፍ እናበሉ ዝተረኽቡ ክኾኑ ከለው ገሊኦም ብጥይት ዝቆሰለ ኣካሎም ኣእዳዎም ድማ ንድሕሪት ተኣሲሮም እዮም ተረኺቦም ዘለው ምናልባሽ እውን ካብ ናይ ትግራይ ኩናት ዝሃደሙ ክኾኑ ይኽእሉ ይብል ጸብጻብ ኤፒ ኣብ ከባቢ ዶብ ኢትዮጵያን ሱዳንን ኣብ እትርከብ ሓምዳይት ዝርከቡ ክልተ ኢትዮጵያውያን ሰራሕተኛታት ጥዕና እቶም ሬሳታት ኣብ ኢትዮጵያ ሩባ ተከዘ ተባሂሉ ኣብ ዝጽዋዕ ሩባ ሰይቲት ዝተረኽቡ ምዃኖም ኣረጋጊጾም ኣለዉ እቲ ሩባ ኣብ ኣዝዩ ዘጸግም ከባቢታት ንትሽዓተ ኣዋርሕ ኩናት ዝተኻየደሉ ትግራይ ተወለድቲ ትግራይ ኢትዮጵያውያን ናይ መሻርክቲ ሓይልታትን ግፍዕታት ፈጽሞም ኢሎም ዝኸስብዎ ከቢድ ከባቢ እዩ ዝርከብ ካብ ሑማራ ሃዲሞም ኣብ ሓምዳይት ከም ዝርከቡ ዝገለጹ ነበርቲ ሑማራ ዝሓለፈ ሰሙን ንቪኤ ኣብ ዝሃቦ ቃል ፌቨርን በርሀ ዝተባሃለት ወናኒት ቤት ብልዒ ሓዊሱ ሰለስተ ዝፈልጥዎም ሰባት ብዕጡቃት ኣምሓራ ብግፍዒ ከም ዝተቃትሉ ቪኦኤ ትግርኛ ምጽብጻቡ ይዝከር ኣብ ሕቡራት መንግስታት ንምክልኻል ግህሰትን ዓለታዊ ምጽናትን ኣመልክቱ ዝሰርሕ ኣካል ኣብ ኢትዮጵያ ብዝረአ ዘሎ ሰፊሕ ግህሰታት ስኽፍቱ ገሊጹ እቲ ትካል ብዓርቢ 30 ሓምለ ኣብ ዘውፅኦ መግለጺ እቲ ዝካየድ ዘሎ ዓለታዊ ጽልኢ ቅልጡፍ መግትኢ እንተደኣ ዘይተገይሩሉ ካሊእ ሳዕቤን ክህልዎ ከም ዝኽእል የጠንቅቕ ኣሎ ነዚ ዝምልከት ተወሳኺ ጸብጻብ ኣለና ኣብርሃም ተስፋልኡል ተርጉምዎ ኣሎ ምኒ ኣፈወርቂ ክተቕርቦ እያ ኣብ ሕቡራት ሃገራት ፍሊጥ ኣማኻሪት ንዋና ጸሓፊ ሕቡራት መንግስታት ኣብ ጉዳያት ምክልኻል ህልቂት ዝኾና ኣሊስ ዋይሮሙ ንዲርቱ ኣብ ኢትዮጵያ እናንቆልቆለ ብዝኸይ ዘሎ ኩነታት ከም ዝተሻቐላ ገሊጸን እተን ፍሊጥ ኣማኻሪት ኣብ ዘውፅኦ ናይ ጽሑፍ መግለጺ ኣብ ክልላት ትግራይ ዓፋር ሶማል ኦሮሚያን ኣምሓራን ዝፍጸም ዘሎ ዝበልኦ ከበድቲ ምግሃሳት ዓለም ለኸ ሕግታት ሰብኣዊ ረድኤትን ሰብኣዊ መሰላትን ናይ መጠንቀቕታ ድምፀን ኣስሚዕን ኣለዋ እተን ፍሊጥ ኣማኻሪት ነቲ ኣብ ዝሓለፈ 5 ለካቲት ብዛዕባ እታ ሃገር ዘውፅኦ መግለጺ እውን ደጊመን ኣለዋ ኩናት ኣብ ትግራይ ካብ ዝጅመር ንድሓር እቲ ኣሃዱ ንፀወታዊ ዓመፅ ዘይሕጋዊ ማእሰርቲ ትሕቲ ዕድመ ዕስክርናን ዓሌታዊ ቅትለትን ካልኦት ተመሳሰልቲ ግህሰታትን ኣመልኪቱ ጸብጻባት ብቐጻሊ ይቕበላ ምህላውን እዚ ድማ ናብ ካልኦት ክፍልታት እታ ሃገር ይውስኽ ከም ዘሎን ገሊጸን ኣለዋ ከምኡውን ብዝብሕጎግ ዘሎ ላዕለዋይነት ሕጊ ከም ዝጓሃያ ብምግላጽ ቤት ምክሪ ሰብኣዊ መሰላት ኣብ ቀረባ ነዘቕረቦ መፀዋዕታ ብምቅላሕ ኣብ ትግራይ ምግሃሳት ሰብኣዊ መሰላት ብህፁፅ ደው ክብል ፀዊዐን ኣለዋ እተን በዓልቲ ስልጣን ኣስዒበን ነቶም ብላዕለዎት መራሕትን ተሓባበርቶም ዕጡቃት ጉጅለታትን ንዓሌታዊ ጎንፂ ከጓሃህሩ ዝኽእሉ ኣጠቃቅማ ቃላት ኮኒነን ኣለዋ ተኽታኺቃና ዘለዎም ተባሂሎም ኣብቲ ናይ ጽሑፍ መግለጺ ተጠቂሶም ዘለዉ ቃላት ከምኒ መንሽሮ ሰይጣን ፀሃያይ ኣጋምን ዝብሉ ምስ ናይ ትግራይ ጎንፂ ኣመልኪቶም ዝጥቀሱ ዘለዉ እዮም ናይ ጽልኢ ዘረባታት ምስ ናይ ማሕበራዊ ፕሮፓጋንዳ ነቲ ኣብቲ ሃገር ዘሎ ናይ ዘርኢ ምትፍናን ነዳዲ ክውስኽ ከም ዝኽእል ዘሎ ሻቕሎት እውን ብምግላጽ የጠንቅቓ መንነት መሰረት ዝገበሩ ግፍዓዊ ገበናት ብናይ ጽልኢ ዘረባታትን ምልዕዓላትን ህውከትን ከም ዝጅመሩ ኣብ ብዙሓት ቦታታት ርኢና ኢና ዝበላ ተንፍሊት መኻሪት ከም ዝበሉ ምልዕዓላት ብዓለም ለኸ ሕግን ሃገራዊ ሕግን ክልኩል ኢለን ኣለዋ ኩሎም ሰበስልጣን መንግስቲ ኢትዮጵያን ክልላትን ነቲ ኩናት ደው ከብሉን ነትን ዓሌታዊ ምጽናት ክመርሕ ዝኽእል ምትፍናን ከዓግቱን ሓላፍነት ኣለዎም ክብላውን ኣስሚረን ኣለዋ ቀዳማይ ክውሰድ ዘለዎ ስጉምቲ ድማ ምቁራጽ ተጻብኦታት ምዃኑ ቅስት መግለጽየን መሰላት ኩሎም ብሄራት ኢትዮጵያ በማዕረክ ክኽበር ከም ዘለዎ ዘዘኻኽራትን በዓልቲ ስልጣን በደልቲ ናብ ሕጊ ክቐርቡ ፀዊዐን ኣስዒበን ከዓ ኩላተን ዞባውያንን ኣህጉራውያንን ውድባት ብሕልፉካ ኣፍሪቃዊ ሕብረት ነቲ ዓሌታዊ ጎንፂ ንምውጋድ ዘድሊ ስራሕ ክዓምም ኣዘኻኺረን ኣለዋ ጽባሕ ኣዲስ ኣበባ ከኣትዋ ትጽቢት ዝግበረለን ኣመሓዳሪት USAID ሳማንታ ፓወር ዕላማ ጉዕዘአን ነቲ ኣብ ክልል ትግራይ ኣጋጢሙ ዘሎ ሓደጋ ጢሜት ንምክልኻል ዘይድሩት ሰብኣዊ ተበጻሕነት ከፍቅድ ንመንግስቲ ትግራይ ድፊት ክገብራ ከም ዝኾነ ኣቐዲመን ገሊጸን ነይረን ይኹን እምበር እቲ ዝገብርኦ ድፊት ብዛዕባ ዝሓዞም ነጥብታት ዝተባሃለ ነገር የለን ሰበስልጣን ኢትዮጵያ ግን ኣብ ትዊተራቶም ከም ዝጸሓፍዎ ብሸነኽ ሱዳን ንመተሓላለፊ ሰብኣዊ ሓገዝ ተባሂሉ እቲ መስመር ክኽፈት ዝሓትት ጽዕንቶ ክብሉ ዝገለጽዎ ኣበርቲዖም ከም ዝቃወምዎ ገሊጾም ሚኒስትር ዴኤታ ጉዳያት ወጻኢ ኢትዮጵያ ኣምባሳደር ሬድዋን ሁሴን እቲ ጽዕንቶ ቁሉዕ ነፃ ውዶ ተንኮል ክብሉ ገሊጸምዎ ብኻሊእ ወገን ጀነራል ጻድቃን ገብረትንሳኤ ኣብ ክልላት ኣምሓራን ዓፋርን ዝኸፈትዎ መጥቃዕቲ ትግራይ ዝተዓፀው በረታት ንምኽፋትን መንግስቲ ትግራይ እናበሉ ዝጽውዑም ኣካል ዘቐመጦ ቅድመ ኩነት መንግስቲ ኢትዮጵያ ንክቕበሎን ጽዕንቶ ንምፍጣር ምዃኑ ገሊጾም
ኣብ ክልል ዓፋር ዞባ 4 ቅድሚ ሰሙን ብዝተፈጥረ ወታደራዊ ግጭት ካብ መንበሪኦም ዝተመዛበሉ በዝሒ 75,000 ሰባት ከም ዝበፅሑ ናይቲ ክልል ሓላፊ ቤት ጽሕፈት ምክልኻል ሓደጋን ውሕስነት ምግብን ኣፍሊጦም። እቲ ጸገም እንተዳ ቀፂሉን ብቁልጡፍ እንተዳ ዘይተቐልቢሱን ልዕሊ ፍርቂ ሚልዮን ነበርቲ ናይቲ ክልል ንሰብኣዊ ቅልውላው ክሳጥሑ እዮም ኢሎም ሓላፊ ናይቲ ቤት ጽሕፈት ኣቶ መሐመድ ሁሴን ተደራራቢ ብዝኾነ ሰብ ሰራሕን ናይ ተፈጥሮ ሓደጋን ኣብ ሰብኣዊ ረድኤት ተጽዕኖ ምፍጣሩ ወሲኾም ገሊጾም ካብ ናይቲ ክልል ዓቕሚን ላዕሊ ብምዃኑ ንፌደራል መንግስቲ ስግኣት ሓደጋን ስራሕ ኣመራርሓን ብምፍላጥ ተወሳኺ ሓገዝ ይረኽቡ ከም ዘለዉ ሓቢሮም ይብል ጸብጻብ መስፍን ኣራጌ። ኮሚሽን ሰብኣዊ መሰላት ኢትዮጵያ ኣብ መንጎ ዓፋርን ሶማሌን ብይግባኣኒ ኣብ ዝሰሓሓብሉ ገዳማይቱ ወይ ገርቢኤሴ ኣብ ነበርቲ ይወርድ ዘሎ ምጥፋእ ህይወት ዕንወት ንብረትን ምምዝባልን ከም ዘተሓሳሰቦ ገሊጹ። ክልላዊ መንግስቲ ሶማልያ ብወገኑ ኣብዚ ሕዚ ሰዓት 3,000 መራሕቲ ስድራ ካብ ገርቢኤሴ ወይ ገዳማይቱ ምምዝባሎም ብምግላጽ ፌደራል መንግስቲ ንተመዛበልቲ ሓገዝ ክገብር ጸዊዑ ይብል ጸብጻብ አዲስ ቸኮል። መንግስቲ ኢትዮጵያ በይናዊ ተኽሲ ጠጠው ኣቢለ ድሕሪ ምባሉ ሕወሓት ኢሉ ዝፀውዖን ሓይሊ ምክልኻል ትግራይ እናበለ ንባዕሉ ዝፅውዕ ሓይሊ ብዝቐጸልዎ ውግእ ልዕሊ 200,000 ነበርቲ ክልል ኣምሓራ ምምዝባሎም ናይቲ ክልል መንግስቲ ፍሊጡ። ወሃብ ቃል ክልላዊ መንግስቲ ኣምሓራ ኣቶ ግዛቸው ሙሉነ ሎማዓንቲ ንሬድዮ ድምፂ ኣሜሪካ ኣብ ዝሃቦ መግለጺ ኣብቲ ክልል ብሰንኪ ግጭትን ናይ ተፈጥሮ ሓደጋን ዝተመዛበሉ ኣስታት ፍርቂ ሚልዮን ሰባት ህፁፅ ረድኤት የድልዮም ኢሎም። እቲ ጸገም ብተደጋጋሚ እንተተገለጸ እውን ዓለም ለኸ ማሕበረሰብ ዝኾነ ይኹን ምላሽ ዘይመሃቡ ከም ዘሕዘኖም ገሊጾም ይብል ጸብጻብ ኣስቴር ምስጋናው ካብ ባህር ዳር። ኢትዮጵያ ዝገጠማ ሕልኽላኽ ፈተናታት ብምስዓር ዝበልጸገትን ሕብረ ብሔራውነታት ዘረጋገጸትን ሃገር ኮይና ክትቕጽል እያ ኢለን ኣፈ ጉባኤ ቤት ምክሪ ክልል ደቡብ ወይዘሮ ራሄል ደበበ። ናይ ደቡብ ክልል ምክትል ርእሰ ኣመሓዳሪ ኣቶ ሩስቱ ይርዳው ናይ ኢትዮጵያ ጸላኢ ዝበልዎ ጉጅለ ንሃገር ንምፍራስ ዝተለመ ኣብ ደቡብ ክልል ዝርከቡ ብሔር ብሔረሰባት ነንሕድሕዶም ንኽባልዑ ብዝሓንጸጾ ስልቲ ግጭት ብምልዓል ንምድኻም ነይሩ ኢሎም። መርኣይኡ ድማ ኣብቶም ዝሓለፉ ዓመታት ኣብቲ ክልል ዝተረኣዩ ግጭታት እዮም ኢሎም። ክልቲኦም ነዚ ዝተዛረቡ ይካየድ ኣብ ዘሎ ጉባኤ ቤት ምክሪ ክልል ደቡብ እዮም ይብል ጸብጻብ ዮናታን ዘብዲዮስ። ኣብ ዝሓለፈ ቀረባ ሳምንት ካኖ ኣብ ዝተባሃለ ሰሜናዊ ክፋል ናይጄርያ ሕማም ሸሮኽ ወይ ድማ ኮሌራ ብምልባዑ ዓብዪ ስግኣት ጥዕና ከም ዘሎ ተፈሊጡ። እዚ ሓድሽ ለብዒ ነቲ ድሮ ብለበዳ ኮቪድ-19 ተዳኺሙ ዘሎ ስርዓተ ጥዕና ናይጄርያ ዓብዪ ስግኣት እዩ። ወርሓት ዝናብ ብወገን ሰሜን ዝረአ ዘሎ ስእነት ጸጥታን ዝሕቱል ግብረ መልሲ መንግስትን ተደማሚሮም ንሓደገኝነት እቲ ለበዳ የጋድድዎ ምህላዎም ሰመዚ ጥዕና ናይቲ ኣውራጃ ይገልጹ። ንርእሰ ከተማ ኣቡጃ ሓዊስካ 22 ካብተን 36 ኣውራጃታት እታ ሃገር ድሮ በቲ ሕማም ተለኺፈን ከም ዘለዋ ማእኸል ክንክን ጥዕና ናይጄርያ ኣመልኪቱ። 16 ትካላት ሰብኣዊ ረድኤት ዝሓቐፈ ሓደ ጉጅለ ኣብ ሜይንማር ብሰንኪ ሰማይ ዝዓረገ ለበዳ ኮሮና ቫይረስን ሰፊሕ ህውከትን እናበኣሰ ይኸይድ ዘሎ ሰብኣዊ ጥፍኣት ዘጠንቅቕ ናይ ሓባር መግለፂ ውፅኦም። ብመሰረት ሎማዓንቲ ዝወፀ መግለፂ ኣብ ሜይንማር ብኮቪድ-19 ምሟቶም ካብ ዝተገልጹ እቶም 60 ሚእታዊ ኣብ ዝሓለፈ ወርሒ ጥራሕ ዝሞቱ እዮም። በዝሒ በቲ ቫይረስ ምሓዞም ዝተረጋገጹ ኣብቶም ዝሓለፉ 2 ኣዋርሕ ብ2 ዕፅፊ ወሲኹሎ። ብኻሊእ ናይ ኮቪድ ዜና ኣብ ዙርያ ዓለም ክሳብ ሎሚ ንግሆ ሶኒ 198.3 ሚልዮን ሰባት ብኮቪድ-19 ዝተታሓዙ 4.2 ሚልዮን ድማ ምማቶም ተመዝጊቡሎ ብመሰረት ጆን ሃፕኪንስ ዩኒቨርሲቲ። ደቡብ ኮርያ ምስተን ሓናሒታ ሰሜን ኮርያ ርክባታት ንምምሕያሽን ልዝብ ንምቕጻልን ከምትደሊ ሎማዓንሶኒ ገሊጻ። እዚ ዝኸውን ዘሎ ደቡብ ኮርያ ምስ ዩናይትድ ስቴትስ ወታደራዊ ልምምድ ተካይድ እንተኾይና ጽልእታት ዳግም ከምትቐስቅስ ሰሜን ኮርያ ኣብ ተጠንቅቐሉ ዘላ እዩ። ሓፍቶም ንመራሒ ሰሜን ኮርያ ኪም ጆንግ ኡን ትማሊ ሰንበት እቲ ኣብ መወዳእታ እዚ ወርሒ ዝካየድ ወታደራዊ ልምምድ ኣብ መንጎ ክልቲአን ኮርያታት ንዝካየድ ጻዕርታት ንናይ ሓባር ምትእማን ኣዝዩ ዝጎድእ እዩ ክትብል ኣጠንቂቓላ። ዜና ኣብዚ ይፍጸም። ነመስግነካ ገብረን ዜና እዚ ሬድዮ ድምፂ ኣሜሪካ እዩ። ዝቕፅል ጸብጻብና ከዓ ጽባሕ ሰንበት يقرأ صباح حديث أباك أتوات تثبيت زجبر لنا محاضرة USAID سامانتا باور علامة عزءنتي أب كل التجري أجات مزلو حدا جات ميت نمك كل خل زي درود سبعة وتبت صحنة كف قدم من جسد في جبر خمسة هنا أقدي من جليت أميرا يغنم برء تزجبر ودفيت بزعبازة حزم نتبتات جنس تبه لنا جريلن سبسلت عن إثيوبيا جن أب تويتراتهم كم تصحفوا بشنق السودان نمت حلال في سبعة وحاجز تبهلو
እቲ መስመር ክኽፈት ዝሓትት ጽዕንቶ ክብሉ ዝገለጽዎ ኣበርቲዖም ከም ዝቃወምዎ ገሊጾም ብዛዕባ እቲ ሰመንታ ፓወር ዝገብርኦ ምብጻሕ ንምዃኑ ግን ኣይጠቐሱን። ሚኒስትር ዴኤታ ጉዳያት ወጻኢ ኣምባሳደር ረድዋን ሁሴን እቲ ጽዕንቶ ቅሉዕ መጻውዶ ተንኰል ክብሉ ገሊጾም ኣለዉ። ብኻልእ ወገን ሓይሊ ምክልኻል ትግራይ እናበለ ንባዕሉ ዝጽውዕ ሓይሊ መራሒ ምዃኖም ዝዝረበሎም ጀነራል ጻድቃን ገብረትንሳይ ኣብ ክልላት ኣምሓራ ዓፋርን ዝኸፈትዎ መጥቃዕቲ ትግራይ ዝተዓጸዋ በርታት ንምኽፋት መንግስቲ ትግራይ እናበሉ ዝጸውዕዎ ኣካል ዘቐመጦ ቅድመ ኩነት መንግስቲ ኢትዮጵያ ንኽቕበሎ ጽዕንቶ ንምፍጣር ምዃኑ ገሊጾም ኣለዉ። ኬኔቲ ኣባተን ዝለኣኾ ጸብጻብ ሳራፍሳየ ከተቕርቦ እያ። ካብ ዝሓለፈ ቀዳም ጀሚሩ ኣብ ሱዳን በጽሓ ከካይዳ ዝጸንሓ ሰማንታ ፓወር ንስራሕ ምብጻሕ ጽባሕ 27 ሓምለ ኢትዮጵያ ከኣትዋ እየን ተባሂሉ ትጽቢት ይግበር። ሰማንታ ፓወር ናብ ኢትዮጵያ ዝበጽሓሉ ቀንዲ ምኽንያት ኣብ ክልል ትግራይ ኣጓኒፉ ዝርከብ ሓደጋ ጥሜት ንምክልኻልን ዝተማእኸለ ደረት ኣልቦ ሰብኣዊ ተበጻሕነት ንኽህሉ መንግስቲ ኢትዮጵያ ክፍቅድ ድፍኢት ክገብራ ምዃኑ ትካልን ቅድም ኢሉ ኣብ ዘውፅኦ መግለጺ ሓቢሩ ነይሩ። ይኹን እምበር በቲ መግለጺ ዘይተሓጐሱ ሰበስልጣናትን ትካላትን ኢትዮጵያ ኣብ ማሕበራዊ ገጻቶም ብቐጥታን ተዘዋዋርን ምስ ምብጻሕ ናተን ተታሒዙ መርገጺ መንግስቲ ዘንጸባርቑ መልእኽታቶም የመሓላልፉ ኣለዉ። መግለጺ USAID ዘይድሩት ተበጻሕነት ንምርግጋጽ ኣብ ልዕሊ መንግስቲ ንዝገብሮ ድፍኢት ብዛዕባ ዝሓዞም ነጥብታት ዝበሎ ነገር እንተዘይሃለዎ እውን ሚኒስትር ዴኤታ ኣምባሳደር ሬድዋን ሁሴን ሓምለ 24 ኣብ ትዊተሮም ዝጸሓፍዎ ጽሑፍ ከም ዝበልዎ ምዕራብ ትግራይ ንምኽፋት ዝግበሩ ጽዕንቶታት ምህላዎም ጠቒሶም እዮም። ኣምባሳደር ሬድዋን ብዛዕባ ሰመንታ ፓወር ዝበልዎ እንተዘይሃለዎ እውን እቲ ምዕራብ ትግራይ ብምኽፋት ብመስመር ሱዳን ሰብኣዊ ሓገዛት ከኣቱ ዘገድድ ጽዕንቶ ዝበልዎ ግን ቅሉዕ መጻወድያ ተንኰል ክብሉ ገሊጾም እዮም። ብመዳይ ደቡብን ምብራቕን ዝርከቡ መተሓላለፍቲ መስመራት ክፍቲ ምዃኖም ዝሓበሩ ኣምባሳደር ሬድዋን ጂኦፖለቲካዊ ድሌታት ጎንፂ ሰብኣዊ ሓገዛት ዝተሓብኡ ምዝውዋር ኣጽዋርን ዝተዋደደ ዓለምለኻዊ ድፍኢት ነቲ ጎንፂ የጋድደሉ ኢሎም። በተመሳሳሊ ሚኒስትር ሰራሕተኛታትን ማሕበራዊ ጉዳያትን ኤርጌሳ ተስፋዬ እውን ተመሳሳሊ ጽሑፍ ኣብ ትዊተርም ጽሒፎም እዮም። ሚኒስትር ጉዳያት ወጻኢ እውን ዘስታር ዝተባህለ ኬንያ ዝማእከሉ ማዕከን ዜና ምስ ሰማንታ ፓወር ኣብ ኢትዮጵያ ዝገብርኦ ምብጻሕ ኣመልኪቱ ንዝጸሓፈ ጽሑፍ ኣብ ድሕረ ገጹ ኣስፊርዎ እዩ። ወሰን መላኩ ዝተባህለ ኢትዮጵያዊ ተንታኒ ፖለቲካ ንዝጸሓፎ ጠቒሱ ምብጻሕ ፓወር ኣብ ክልል ትግራይ ኣጓኒፉ ንዝርከብ ሓደጋ ጥሜት ንምክልኻል ምዃኑ ይንእድ እሞ እዚ ጉዳይ ኣጀንዳ መንግስቲ ኢትዮጵያ ምዃኑ እውን ይጠቀስ። ይኹን እምበር ነቲ ዘለህሉ ኩነት ፓወር ኣብ ልዕሊ መንግስቲ ኢትዮጵያ ጽዕንቶ ካብ ምፍጣር ዝዘለለ ነቲ ሕወሓት ዘበገሰ ኩናት እውን ቀንዲ ምኽንያት ምዃኑ ክርዳኣ ይግባእ ይብል። ብኻልእ ወገን ጀነራል ጻድቃን ገብረትንሳኤ ኣብ ክልል ዓፋርን ኣምሓራን ጥቕዓት ዝኸፈትሉ ምኽንያት ኣብ ልዕሊ መንግስቲ ኢትዮጵያ ጽዕንቶ ብምሕዳር ክልተ ድሌታቶም ንምዕዋት ምዃኑ ንዜና ማዕከን ቢቢሲ ተዛሪቦም። ሓደ ትግራይ ሰብኣዊ ሓገዛት ንኸይትረክብ ዝተዓጸው በርታት ንምኽፋትን ካልእ ድማ ምቁራጽ ተጻብኦ ንምግባር ንሶም መንግስቲ ትግራይ ክብሉ ዝጸውዕዎ ኣካል ዘቐመጦ ቅድመ ኩነት መንግስቲ ኢትዮጵያ ክቕበሎ ጽዕንቶ ንምፍጣር ኢሎም። መንግስቲ ኢትዮጵያ ብክሕደት ሃገር ካብ ዝኸሰሙ ውልቀ ሰባት ሓደ ዝኾኑ ጀነራል ጻድቃን ኣብዚ እዋን ሰብኣዊ ሓገዛት ናብ ትግራይ ይባጻሕ ዘይምህላውን እዚ ንኽሰምር ኣብ ስልጣን ምስ ዘሎ መንግስቲ ኣዲስ ኣበባ ስምምዕነት ክብጻሕ ይግባእ ምባሎም እውን ቢቢሲ ሓቢሩ። መንግስቲ ኢትዮጵያ ብወገኑ ሰብኣዊ ሓገዛት ዝመሓላለፍሉ ዝነበሩ መገድታት ዝተዓጽውሉ ምኽንያት በይናዊ ምቁራጽ ተጻብኦ ብምጥሓስ ኣብ ክልል ኣምሓራን ዓፋርን ውግእ ኸፊት እዩ ዝበሎ ሕወሓት ተሓታታይ ምዃኑ ይገልጽ። ከምኡ ኮይኑ እውን ግን ካብቲ ማለ ረቡዕ ጀሚሩ ሰብኣዊ ሓገዛት ዝጸዓና ዓበይቲ መኻይን ካብ ክልል ዓፋር ናብ ትግራይ ጉዕዞ ምጅማረን ኣምባሳደር ሬድዋን ንምኽትል ዋና ጸሓፊ ኣተሓባባሪ ሰብኣዊ ሓገዛት ሕቡራት ሃገራት ማርቲን ግሪፊትስ ምግላጾም ዘዘከር እዩ። ነመስግነክ ሰራ። እዚ ሬድዮ ድምፂ ኣሜሪካ እዩ። ናብ ሰሙናዊ ስፖርታዊ ጸብጻብ ክንሓልፍ ኢና። ኣሰናዳዊኡ በትረ ስልጣን እዩ። ከመይ ቀኒኹም ክቡራት ስፖርታዊ ዜና እንሆ። ኣብ ዜናታት ኦሎምፒክ ቶኪዮ ዘተኮረ እዩ። ናይ ሎሚ ስፖርታዊ ዜናታት ናይ ደቂ ተባዕትዮ 3000 ሜትሮ መሰናክል፣ ናይ ደቂ ኣንስትዮ ድማ 5000 ሜትሮ ጉያ ናይ ፍጻመ ቅድድም ተኻይዶም ኣለዉ። ብመሰረት እዚ ሞሮኳዊ ኣልባካሪስ ሜዳልያ ወርቂ፣ ኢትዮጵያዊ ለመቻ ግርማ ሜዳልያ ብሩር፣ ኬንያዊ ቤንጃሚን ኪገን ሜዳልያ ነሓሲ ተሸሊሞም።
ኣብ 5000 ሜትሮ ቅድድም ደቂ ኣንስትዮ ኢትዮጵያ ዝመወቅላ ሆላንዳዊት ስቲፈን ሓሰን ሜዳልያ ወርቂ፣ ኬንያዊት ሄለን ኦብሪ ሜዳልያ ብሩር፣ ኢትዮጵያዊት ጉዳፍ ጸጋይ ሜዳልያ ነሓስ ተሸሊመን። ኣብ ግጥም ኩዕሶ እግሪ ደቂ ኣንስትዮ ካናዳ ንኣሜሪካውያን መጋጥምተን ስዒረን 1-0 ብፍጹም ቁላዕ መቕጻዕቲ ኣብቶም ሕሉፋት ክልተ ኦሎምፒካት ሜዳልያ ነሓሲ ዝረኸበት ጋንታ ካናዳ ሎም ዘበን ሜዳልያ ወርቂ ወይ ብሩር ኮይነሎ ዕድሎታ። ንጽዋዕ መንዓተረ ዝጋጥማ ኣዝያ ብርትዕቲ ጋንታ ስዊድን ምስ ካናዳ ኮይነን ኣለዋ። ካብ ኩዕሶ እግሪ ኸይወፃና ኣብ ግጥማት ኩዕሶ እግሪ ደቂ ተባዕትዮ ናብ ፍርቂ ፍጻመት ዝበቕዓ 4 ጋንታታት ተፈሊጠን ኣለዋ። ብራዚልን ሜክሲኮን ጃፓንን ስፓኝን ካብ ክልቲኡ ምድባት ዝተዓወታ ናብ ጽዋዕ መንዓተረ ዝተሰዕራ ንሳልሳይ ሽልማት ነሓስ ክጋጠማየን ጽባህ ሰሉስ ወሳናይ ግጥም 4 ጋንታታት ዓርቢ ንደረጃ ቀዳም ንጽዋዕ መንዓተረ። ኣብ ናይሎም ዘበን ግጥማት ኦሎምፒክ ንኣፍሪቃ ወኪለን ኣብ ኩዕሶ እግሪ ዝተሳተፋ ግብፂ፣ ደቡብ ኣፍሪካን ኮትዲቫር ነረን ዘዕግብ ቅድን ውፅኢትን ከይርአያ ነናብ ሃገረን ተመሊሰን ኣለዋ። ሰደቓ ሜዳልያታት ቻይና ብ29 ኣውርቕቲ ትመርሕ፣ ዩናይትድ ስቴትስ ብ7 ኣውርቕቲ ትሕቲላ ካልኣይ፣ ጃፓን ብ12 ኣውርቕቲ ካብ ቻይና ብ5 ኣውርቕቲ ካብ ዩናይትድ ስቴትስ ትሒታ ሳልሳይ። ሃገራት ኣፍሪካ ሎም ዘበን ኣይግድን ኣብተን ቀዳሞት 10 ጥራሕ ዘይኮነስ 30 ሃገራት እውን ኣይተኻተታን። መበል 32 ዘላ ሃገረ ደቡብ ኣፍሪቃ ኢትዮጵያ መበል 39 ኬንያ መበል 62 ይርከባ። ክልተን ሃገራት እንተዋሓደ ኣብቶም 10 ቀዳሞት ሃገራት ይካተታ ከም ዝነበራ ይፍለጥ። ኣብ ብሽክለታ ወዲ ስሎቫኪያ ፕሪሞዝ ሮግሊች ቀዳማይ፣ ሆላንዳዊ ቶም ደሞልን ካልኣይ፣ ኣውስትራልያዊ ሮሃን ዴኒስ ሳልሳይ፣ ኤርትራዊ ኣማኑኤል ገብረ እግዚኣብሔር መበል 33 ኮይነሎ። ኣብ ደቂ ኣንስትዮ ሆላንዳዊት ኣኒ ሜክ ቮልተን ቀዳማይቲ፣ ስዊሳዊት ሜርሊን ሩዘር ካልኣይ፣ ሆላንዳዊት ኣና ብሬገን ቫንደር ሳልሳይ። ካብቲ ኣብ ቶኪዮ ቆፂሉ ዘሎ ውድድራት ኦሎምፒክ ዘጋጠሙ 3 ኣገራሚ ተጓንፎታት ክንሕብረኩም። ኣብ ናይ ብራኸ ዝላ ክሳብ ሎሚ ተመዝጊቡ ዘይፈልጥ ታሪክ ተሰሪሑ ኣሎ። ክልተ ኣትሌታት ተመሳሳሊ ውፅኢት ስለ ዘመስገቡን ክበላለፁ ስለ ዘይከኣሉን ማዕረ ሜዳልያ ወርቂ ተሸሊሞም። ናብዚ ክብሪ እዚ ዝበቕዑ ኳተራዊ ሙታዝ ባርሽምን ጣልያናዊ ጂያማንኮ ታምበረን እዮም። ክልቲኦም ኣትሌታት ዝበፅሕዎ ብራኸ 2 ሜትርን 39 ሴንቲሜትርን እዩ። ድሕሪኡ 3 ዕድል ረኺቦም ነይሮም ግን ኣይከኣሉን። ናብ ካሊእ ኣገራሚ ተጓንፎ ክንሓልፍ ኣብ 800 ሜትሮ ጉያ ርባዕ ፍጻመ ይወዳደሩ ዝነበሩ ቦሳናዊ ኔጀል ኣሞፅን ኣሜሪካዊ ኣይዛያ ጆትን ኣብ ሓደ ማእዘን ምስ በፅሑ ኣእጋሮም ተነኻኺኡ ሓቢሮም ወዲቖም። ኣይዛያስን ኔጀልን ኣብ ክንዲ ሓደ ነቲ ካልእ ብሕርቃንን ቁጣዕን ግብረ መልሲ ዝህቡ ተደጋጊፎም ካብ ዝወደቕዎ ተላዒሎም ሓቢሮም ጎዮም ነቲ ዝተረፎም ርሕቐት ዛዚሞም። ኣብ መወዳእታ ቤላሩሳዊት ኣትሌት ክርስቲና ሲማንስካያ ናብ ሃገረይ ኣይምለስን ኢላ ቅድም ካብ ሃገረ ጃፓን ስዕቡ ካብ ፖላንድ ቪዛ ከም ዝተፈቐደላ ተፈሊጡ። ክርስቲና ዕቑባ ፖላንድ ዝረኸበት ንዓላምየ ኣብ ቅድሚ ካልኦት ስለ ዝነቐፍክዎ ንዓደይ ምስ ተመለስኩ ሰበስልጣን ቤላሩስ ከኣስሩን እዮም ኢላ። 24 ዓመት ዝዕድሚኣ ክርስቲና ኣብ መዕርፎ ነፈርቲ ምስ በፅሐት ዓው ኢላ ኣገዲዶም እዮም ይወስዱን ዘለዉ ምስ በለት ፖሊስ ጃፓን ኣርኪቡ ተቐቢልዋ ይብል እቲ ዝረኸብናያ ዜና። ኣብ ጃፓን ቆንጽላ ቤላሩስ ወይ ኮሚቴ ኦሎምፒክ ሪፐብሊክ ቤላሩስ ዛግድ ብዛዕባ ክርስቲና ዝሃቦ መግለፂ የለን። ስፖርታዊ ዜና ተፈጺሙ። ነመስግነካ በትረ። እዚ ተከታተልዎ ዘለኹም ካብዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ። ናብ ፍሉይ ምድላው ንሕና ሓልፍ ኢና። ፌስቲቫል ማሕበር ተጋሩ ሰሜን ኣሜሪካ ማተሰኣ ንዝሓለፉ 6 መዓልታት ኣብ ዩናይትድ ስቴትስ ደንቨር ኮሎራዶ ተኻይድሎም። መበል 47 ዓመት ምስረታ ማሕበር ተጋሩ ሰሜን ኣሜሪካ እውን ዝተጸንበለሉ እቲ ፌስቲቫል ዝተፈላለዩ መደባት ተሰላሲሉሉ ሓበራዊ ምርድዳውን ከም ዝተበጽሓሉ ተሳተፍቲ እቲ ፌስቲቫል ይዛረቡ። ንሎሚ 2 ኣጋይሽ ዓዲምና ኣለና። ምክትል ኣቦ መንበር ማተሰኣ ኤልያስ ጎደፋይ፣
ካብ ተሳተፍቲ ድማ ንኣቶ መርሲኤ ኪዳና ዓዲምና ኣለና በትረ ስልጣን እዩ ኣዘራሪብዎም ናብኡ ክሕልፈኩም ቅድም ኣጋይሽ ሬድዮ ድምፂ ኣሜሪካ ክትኮኑ ፍቃደኛታት ስለ ዝኾንኩም ከምስግነኩም እሞ ኣብ ዴንቨር ኮሎራዶ ዓመታዊ ኣኼባ ማተሰኣ ተሰላሲሉ ኣሎ ኣብኡ ቀኒኹም ኣለኹም እስኪ መንነትኩምን መዝነትኩምን ዝነበርኩም ተሳትፎ ንባዕልኩም ስከላልዩለይ ኣጋይሽ ንሓዲኹም ጀምሩ ጃንለይ تعدل زهقنا إلاس بال إلاس كودفاي مطلع ختما سياتل واشنطن يو مكتل بومبرناي محور تجارو سنين أمريكا رايقني الله قالاي قاشانا بترى نوني قني اللي مرسي كده بال مينيسوتا مراحي كوميونيتي أبزي زدورنا فيستيفال قاع تساعد فايقوينا بقدر يحلف يقني اللي إلاس زوم زحلفوا عمتات وتساخ محبر تجارون كوميونيتي تمساسل أخيباتات يجورون يرم زنا يلومي كابتن حلفات انتهي تفولي نجار الله زبل حتى أنت مسأس انتهي مالس مهابكا محبر تجارة من أمريكا كازو مسرت استاتروا عن شو عطل عمل كبير نيو في اللايرمات مع الفيستيفال تحرم تقدرجي نتخير مثلا استات 3 كلام قضات عمل كبير نيو therefore بوانا نت لمعات سلام سوشيال عندهم فتات أو عجز جبروا لمعات راحتي محور سووا أو يساتف نيرو أو جبروا ناي بحال خلق أبوهم علايون ناي لو ممكن خمسة تفلت أو تفلي مالكوعي تخيروا ولا تشمون لو تتغير لي بس جت من هذا الله بعد ندوش تنورات مع خلقيو فيستيفال ما خدت تجري نزولي سيمو مالتي تفور هزنا بحلف 3 عامات تلاقي ما بحلف 8 ورحي عبعوي تشنكت زمورلو بيتسو زي رخول ساعات بيو نيو أزين مرادلس درجان عدي مخاط جري وسيدو فيستيفال مخاط تجري دين برخبري بحال كلنا ولا تمشيون شيء وإيو خلت صدنا يو سو العلي وحجو مرسي كمتي العزبولو مبتفلا لي مدرخاتون كمت استسمع شمون تورحي دارقا دكاس زي نبرا نابعين وزور زي بلا كوميونيتي كم زخونا يزرب نيرو سابات لو ممكن كسعسع مرأي زو تركوين امو ترسع لي زبل سابات كحاتو سمعي امو قدامايت كوميونيتي كسعخن دي تقوديو نيرو بسمعتي خون بخالي مداي مالتي كالاي ترسع ليو ويس انتا يزبل خقرو سمع امو انتا مبالكا مجمريا زي ناي أبتكريت فتسمى وراء راح يكونن كلميون زي ناي كوفيد 19 لا بدأ مسمى بنا نعطينا يكون كله محبرة سبعة أمريكا زنبرنا كله عالم زنبر أجازو تعزيو كتنح تجددوا يسانيو كأبو بتوسعي عن عن تجارو هزنا عند تجار كلها كم تزول كيو دكاسي إلا وتعني أبتكين مكاننا حلفنا يوم مو كذي ما تلو قواتنا عتنا نخير لنا كل تجربة ببزلو حلستا على سه أو تعاون زلنا أو كلها أنا ببعضنا إذا قبلنا يقالسي أو نخير لنا سلز تعودنا تراي كلنا كنت عن توي إلى الزبالو زي فيستيفال زي 3 عامات كن قبل أنا حنايو لومي تتوقنا بلين خير زي أنا ساتون زقبرو غيرنا مالتي جن العلامة لازم خاطر أوت مقباريو زدلو خالي بزعبا وزيك عم تجارن متهم حزن كون تدبسلو مساحات خاون تراخبلو عدل مقامو كم تعم تيزقل تقوها سمون دوار تعزينا تبقي رفبنا بسنكين بمكران قزي حلفنا دومي مساحواتنا تراخبنا خمزي تحقواسنا مقلات قبوئيو إلى يزعمن تمحبر سبناو كله حقوس كم زخونا يفضل كم كوميونتي مراحي كابتن زدنا خوم ززاركم سبات كلهم بتعامي حقوسات كم زخونا يسفل هراي نبت فيستيفال كمالسوكم مو أنت زبالكم مو ساعة موسيقى أنت راح ينبرن عبيت أخيباتاتون السالس لكم هم مو إلياس اسكي تحسوا نايتم أخيباتات ونتاي تزراريكم وانا نايت فيستيفال مقطع تجري كلتشن إجراء حدا دينفر كولورادو تسينا قال على المدرخ بزمت الملكعو نتاي قدنا حزين أخذ تجري زحق فعين تزارون كبيت محانو عالم سفرتوي therefore تاي قدنا نايت دياسبورا أبزل يوتوانا مأخل أكابرا فيستيفال تغير مالتي بزمن فزي تواريلو تاي ناتي قدا حزين زي بريسلو تأميلو تقوليلو عديتات ساونتي قلعو قلوا بركين في التي حزين يرفع حد متفتات كاب نايم ساعة فرنس جميرو سكان نايت مال نايدك أنستيو نايمان إسي ما ساعة تقعد بزر ملقعو
عبيت سكولارس ترخيهم برزنتيشن تخيلوا ليو أو تعلمنا بوليتيكال سيكوريتي على الحرشة على ما يدك أمسيمت كعدي إذا ما أخل غيري برزنتيشنات ونيرو زي الفرد تاي جدنا كم تمتميتا تاي تاجدي حدا تقراي عاوز قدايجي جدو تاي بزود منكو تقاني الكجوري ترخبت بتتون كلها وصايا خلا كلاميسكا على تقراي يشتغل هذا دخل تشفن بزود منكو استجور من تسقاسيمو تانا ملغتجن لدي تأيايا ما نسيهم بخامة محلفهم نتساها هم محلفهم ولا ناي بيزنس انترفرانس خمنوا على بلاك من دخلت نيرهم داجو هنسا تقراي بترجع عنوين في الزمت على نزفلت أيو public and private infrastructures داجم هنسات تقرأي مسألة كيرو استجوار وعلاتات يوميرهم بحكي كال تصبنا يدلعني مرساري وين عدراش كال تصبنا عدراش كال غير خصوص آخر غيرنا عدراش كل غير يعني بحر عرب هناتو تعملنا هزي نحري تطريقه ذكرني عندي فيستوالات حليفومية مع أمريكا ناي لهم قناجم سوالات ناي هزي بزحات ناي كمان زي بزحات اتزلوا نعدو حد نقدر نقدر زي كائنا تواننا مساري تاجل قدي تأيو عداج محسن تقرأي بقول نهي قال تجبر الفيستيوال يعني اللي مرسي قمتي كل شيء تكتعطلو قام زيهم عينة فيستيفالات مست كل لاو منقستي يخون مس حلفت بيرودو مس كالوت ناترخبك ملزابن ملقا من نيرو يخد ملومي عبد تكبر نمو عالون كساعة هندتي تساقم ما ينبرا نمو اللو مقن مستزولو خونتات ناي ركب تساقمادو ناي كالوت إذن سخاتكم تخملو زعممكم وتحسوز اللهم نمتقبارو انتاي بايتالو زروا طرح وين خيترف كابز باليمو بمتى نخلقكمو زبل حتى انت ما خما يقبر كم يكون كتلكمو هو زي تعني قداسي تحت خالي وحسيب لنا بذيك أنا يبعلنا حدنا سمرة لازم تقرأي عمي حدنا سمرة ناريو تغاليسو أنا بعود في خير له دحريوها لا تزبط داغمان تقرأي كل أنا بسمرة بيخون نقستي غالو تورا دواتات بحاجة خوينا عبي من فسحنا كان توفر قصاني لي تذكر مكة زي فيستيفال زي زرعنايو هذا ما يتحدش وردو انجيجمنت بتعني بذكر نابزي توريدون زعبي وابسامين أمريكا وسيخو تحدش وردو بتغالي بتعني عبي زقونا ما ايدنتي and عرس أمنت حيزو بتقرأوا إنه تطوريعو بزح تسعدفو يدبر زلو عرس إلياس يبالون موسى بزح كونا قراتي تسعدفو لابنت عنكوا بمريحنا تفكرلو مصر بيت نقدي مالتي Chamber of Commerce تقرأي Global Chamber of Commerce أتعيشنا بزحت بيزنسات كوربوريشنات تقارو تأكيوهم يتعيشوا له بزيادة مخاء أفتزمنت داقمان تقرأي عبي قرأي اللوميو زيد رح يكون ناي تقرأي ناي سبورت فيستيفال ونيرو بحدة تتحيجو ناي أغريكورسو من الناسيون بعبي ساتفلو مالتي فعلو تبزح أخيواتاتن بروغرامات النيرو زغلو زريكا سيدة تقرأي كنديناي بعبي نايم على المنفس لعدو كانت نتمخات عوث كببر كانت سأيو زيون كانت ساري كم زخونة زري سيدة زخونة بتعمي عوث زخونة فيستيفالي ينيرو يكبها الذكر